ሰላም ከመይ ጸኒሕኩም ክቡራት ተኸታተልቲ ሲኔማ ሰመረ ዓምዲ እንታይ ትመኽሩኒ ብሳላ ቀጻሊ ትሰዱላ ዘለኹም ደብዳቤታት መመሊሳያት ትዕንብብ ዘላ እሞ ንሕና ብወገንና ክትቅጽልዎ ኢና ንላቦ ንሕጂ እምበኣር ኣብ ንኡስ መደብና እንታይ ትመኽሩኒ ክልተ ደብዳቤታት ኢና ክነእንግደኩም መጺና ዘለና ከምቲ ወትሩ ተሳትፎኹም ዘይፍለየና ክሳብ ፍጻመ ብኣኽብሮት ምሳና ጽንሑ ሰናይ ምክትታል Cinema Samare Kapizi Rapizi Hayluna Rednab Filtet Habwas Dasta Sahab Sunit Rufta Nafsad Nahar Cinema Samare Ab Cinema Samare Qatlu Muzinak Nuri Ama Komedi Drama Alala Wazata Sport Film ሰላም ክቡራት አዳለውቲ ዓምዲ እንታይ ትመኽሩኒ ከመይ ኣለኹም ኣምለሰት ይበሃል ብዙሓት ዝፈልጦም ሰባት ቀልጢፎም ኣብ መርዓን ደርዓን ክበጽሑ ይርኦም እየ ደንጊኻ ምምርዓው ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ እንታይ ጸገም ኣለዎ ተገዲስኩም ምኽርኹም ክትቡኒ ይላቦ ሰላም ዝኸበርካ ሓፍትና ኣምለሰት ናይ ዝዓውዲ ኪላታት ጥቕምን ክሳራን ናይ ደንጊኻ ምምርዓው ብዝተፈላለየ ሸነኽዮም ዝርእይዎም ብምምዛን ግን ደቂ ኣንስትዮ ክሳብ 25 ዓመት ኣብ ዘሎ ደረት ግዜ ክምርዓዋ ከም ዘለወን ይመኽሩም ኣብ ዝገበርዎ መጽናዕቲ ደንጌን ዝምርዓዋ ደቂ ኣንስትዮ ርብሕ ዝበለ ቁጠባዊ እቶት ንኽረኽባን ኣብ ዝለዓለ ደረጃ ትምህርቲ ንኽበጽሓን ይሕግዘን ይብሉም እዚ ግን ኣብ ዘረብሕ ማለት ንህይወትን ዋጋ ኣብ ዝውስኽ ንጥፈታት ምስ ዘውዕሎ እዩ ብኻልእ መዳይ ደንጌን ዝምርዓዋ ደቂ ኣንስትዮ ካብቲ ብኣተሓሳስባ ዘይምብሳል ክስዕብ ዝኽእል ዘይክውንነታዊ ትጽቢት ንእስነታዊ ባህሪ ነጻ ኾይነን ሓዳረን ክመርሓን ምስ መጻምደን ብብስለት ክረዳዳኣን ዓብ ሓገዝ ኣለዎ በንጻሩ ግን ደቂ ኣንስትዮ ብኣጋ ክጻመዳ ዝሓሸ ከም ዝኾነ ዘረጋግጽ መርትዖታት የቕርቡ እዮም ናይ ደቂ ኣንስትዮ ናይ ፍራያምነት እዋን ሓደ ካብቲ ብኣጋ ንኽምርዓዋ ዝድርኽ እዩ ውሕዳት ደቂ ኣንስትዮ ኣብ ፈለማ ኣርባዕታት ናይ ምውላድ ተኽእሎ እንተሃለወን እኳ ዝበዝሓ ግን ኣብዚ እዋን እዚ ፍርያምነተን ዘቋርጻሉ ኩሉ ዕድመ እዩ ብተወሳኺ እውን ኣብ መንጎ ወዲ ተባዕታይን ጓል ኣንስተይትን ስምዒታውን ማሕበራውን ጸገማት ከጓንፍ ይኽእል ምናልባት ወዲ ተባዕታይ ካብ መጻምዱ ጾታዊ ዕግበት ክረክብ እንተዘይክኢሉ ወይ እውን ዝያዳ ውላድ ንምውላድ ባህጊ ዘለዎ እንተኾይኑ ድሌቱን ከማልእ ካብ ሓዳሩ ወጻኢ ክዘውርን ሓላፍነት ከጉድልን ይኽእል ብኡ መጠን ድማ ናብ ፍትሕ ከምርሑ ይኽእሉ ጉዳይ ውላድ እውን ካብቲ ቐንዲ ኣተኩሮ ዝግበረሉ እዩ ምዕባይን ምክንኻን ቆልዑ ኣእምሮ ግዜን ጉልበትን ዝሓትት ከቢድ ዕዮ እዩ እዚ ድማ ብኣካልን መንፈስን ሓያል ኣብ እትኾነሉ ደረት ዕድመ ክዕየ ይግባእ ብዕድመ እናኣረካ ኣብ ትኸደሉ እዋን እተፍርዮም ቆልዑ ካባኻ ዝብህግዎ ጸወታ ዕላል ዙረት ወዘተ ከምኡውን ካብ ኩቱር ናይ ምፍላጥ ባህጎም ዝብገስ ሕቶታትን ዋጭዋጭታን ንኽትጻወሮ ከጸግማ ይኽእል እዩ ብደቂ ተባዕትዮ ናይ ምምራጽ ተኽእሎውን እናጽበበዩ ዝመጽእ ከምቲ ኣብ መንጎ ዝተቐንጠበትን ዘይተቐንጠበትን ዕምባባ ዝህሉ ፍልሊ ክምሰል ይኽእል ስለ ዝኾነ ድማ ተመራጺት ኣይኮንኩን ዝብላ ተሓሳስባ ዝፈጠሮ ናይ ኣእምሮ ነውፂ ስለ ዝህሉ ኣብ ጭንቀት ክሽመም ትኽእል ወይ እውን ዕድላታ እናጸበቡ ምስ መጹ ኣብ ድሌታታ ሕድገት ብምግባር ብምሉእ ልባ ኣብ ዘይመረጸቶ መጻምዲ ክትርዕም ትኽእል እሞ ዘይሕጉስ ሓዳር ትመርሕ ብባህልን ልምድን ናይ ከባቢኣ እውን ንስና ኣእምራ ክጸሉን ክጐድእን ዝኽእል ጸቕጢ ክገጥማ ይኽእል እዩ ኣብ ስድራ ቤታ ኣዝማዳ ከባቢኣ ዘይቅቡል እንተኾይኑ ማሕበራዊ ተነጽሎ ክገጥማ ተኽእለሎም ብወገን ደቂ ተባዕትዮ ገለገለ ከፊል መጽናዕትታት ከም ዘረጋግጽዎ እቲ ኣውላድ ምእላይን ምክንኻንን ዘጓንፍ ጸገም ልክዕ ከምቲ ናይ ደቂ ኣንስትዮ ኾይኑ
ምድንጓይ መርዓ ንዝተፈላለየ ዘይሓላፍነታዊ ተግባር ከቃልዖም ከም ዝኽእል ይእምቱም። ንኣብነት ብዙሓት ደቂ ተባዕትዮ ኣብ ዝባኖም ዘሰክፍ ሓላፍነት ናይ ሓዳር ወይ ውላድ ስለ ዘይህልዎም ኣብ ግዳምን ምስ ዝተፈላለዩ ዓርከ መሓዛን ጥዑይን ዘይጥዑይን ርክብ ክምስርቱ ይኽእሉ። መስተን ካልኦት ብጽልዋ ኣዕሩኽ ክስዕቡ ዝኽእሉ ጎዳእቲ ነገራትን ይቃልዑም። ምስ መጻምዶም ሰፊሕ ናይ ዕድመጋግ ምስ ዝህልዎም ድማ ናይ ስምዒት ዘይምግጣም ወይ ዘይምዕጋብ ክስዕብ ይኽእል። ብኣጠቓላሊ ንደቂ ኣንስትዮ ካብ ግዜ ብጽሕና ክሳብ 23 ዓመት ዘሎ ግዜ ብሉጽ ናይ ሓዳር እዋን ምዃኑ ብዙሓት መጽናዕቲ ዘካየዱ ክኢላታት ይገልጹ እዮም። ኣብ ደቂ ተባዕትዮ እውን ብመጽናዕቲ ዝተረኽቡ ብዙሕ ናይ ዕድመ ክልታት እንተሃለወኳ ዳርጋ ኩሎም ብእዋኑ ምምርዓው ዝያዳ ከም ዘረብሕ ዝሰማምዑሉ እዩ። በዚ ሃብና ክመልሲ ዓጊብካ ክትኮኒ ንምንም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ ንዓኺ። ሰላም ኣምላኽ ምሳኹም ይኹን። ክቡራት ኣሕዋተይ ከመይ ኣለኹም? ናይ ብርዒ ስመይ መወስበሉኒ። ኣብ ልዕሊ ደቂ ኣንስትዮ ዘለኒ እምነትን ክብረትን ልዑል እዩ። ግና ከምቲ ኣነ ብእምነት ዝቐርበን እሙናት ኮይነን ኣይረኸብክዎንን። ብኸመይ ኢልኩም እንተሓቲትኩምኒ ንፈተነ 3 ብደብዳቤ ን3 ድማ ፊት ንፊት ብቓለይ ንፍቕሪ ዝሓተትክዎን ደቂ ኣንስትዮ ዝኾነ መልሲ ከይረኸብኩለን እንሆ 8 ኣዋርሕ ኮይኑ፣ ሕጂ ግን ኣብ ልዕሊ ደቂ ኣንስትዮ ዘለና ኣረኣያ ንኸይጽንቅቕ እንታይ እንተገበርኩ ይሓይሽ? ሰላም ዝኸበርካ ሓውና ሙሲ። ኣብ 6 ደቂ ኣንስትዮ ዝተኻየደ መጽናዕቲ ዶ ክንብሎ? መጽናዕትኻ እንታይ ምስ እምነት ዘተኣሳስር ኣለዎ? ኣፍቅራን እምበር ልቕሐይ ምለሳላይ ኮንካን ትብለን ዘለኻ ቅድሚ ንፍቕሪ ምሕታትካ መዘንጎራዙ ከመይ ዝበለ ርክብ ነይርኳ ይኸውን? ንስኻኸ ናይ ብሓቂ ኣፍቂርካ ዲኻ እትሓተን ወላስ ንፈተነ ጥራይ? ናይ ብሓቂ ተፍቅር እንተኾንካ እንታይ ዋን ደኣ ነዘን 6 ጎራዙ ኣርከብካለን? ስለዚ ቅድሚ ኣብ ደቂ ኣንስትዮ ዝነበረካ እምነት ምጉዳልካ ንስኻ እውን እሙንኩን። ጓል ኣንስተይቲ ብልቢ ዘፍቅራ ወዲ ተባዕታይ ትፈልጥ እያ። ኣብ ኣጠማምታኻ፣ ኣዘራርባኻ፣ ዕላልካ፣ ሓልየትካ፣ ተገዳስነትካ ወዘተ ክሳብ ክንደይ ከም እተፍቅራ ትዕዘብ እያ። ስለዚ ከም እተፍቅራ ብደብዳቤ ጥራይ ዘይኮነ ብግብሪ ኣርእያ። ቅድሚ ምሕታትካ ክትላለያን ገለ ክስሕባ ዝኽእል ግዳማዊ ወይ ውሽጣዊ ጽባቐ ከም ዘለካ ኣረጋግጽ። ኣድህቦ ንኽትገብረልካ በቲ ንሳ ትደልየያ ኢልካ እትግምቶ መንገዲ ቅረባ። ኣብ መንገዲ ተጸቢኻ ከም ወረቐት ዕድመ ደብዳቤ እንተቐበልካያ ከመይ ኣቢልካ መልሲ ትጽበም። ብጥዕናኻ እውን ከይተጠራጠረት ኣይትተርፍንያ። ክቡር ሓውና ሙሲ ዝኾነ ኮይኑ ገለገለ ብመጽናዕቲ ዝተሰነየ ባህርያት ደቂ ኣንስትዮ ወስከነ ብለልካ። ደቂ ኣንስትዮ ብቐዳምነት እቲ ዝደልየን ወዲ ብልቢ ከም ዘፍቅረን ክስምዐን ኣለዎ። ገለ ደቂ ኣንስትዮ ብኣካላዊ ጽባቐ፣ ገለ ብብልሒ ሓንጎል፣ ገለ ብሃብቲ፣ ገለ ብባህሪ ናይቲ ደላየን ክግደሳ ዝኽእላ እኳ እንተኾና ልዕሊ ኩሉ ግን ከፍቅራ ይደልያ። ንፍቕሪ እትደልያ ጓል መጀመርታ ጽቡቕ ጌራ ንኽትፈልጠካ መንገዲ ክፈተላ። እንታይነትካ ከይፈለጣ ዘፍቅራ ደቂ ኣንስትዮ እንተሃለዋ ውሕዳት እየን። ዝበዝሓ ድማ ናይ ብሓቂ መንነትካ ኣብ ዝፈልጣሉ እዋን ይተዓሳን ይሃድማኻን። መብዛሕትአን ደቂ ኣንስትዮ ንፍቕሪ ኣብ ዝሕተታሉ ግዜ ቅልጡፍ መልሲ ኣይህባን። ብዙሓት እውን ዋላ እውን ኣፍቂረን እናሃለዋ ከም ዘይተገደሳ ክመስላ ይደልያ። ንተደላይነተን እውን ዋጋ ይውስኻሉ። ንስኻ ክትመላለስ ኣለካ። ተወሳኺ ጽባቐ እናወሰካ ምፍታን ኣይተቋርጽ። ናይ ብሓቂ ከም እትደልያ ንዓ ንምርካብ ኣብ ትገብሮ ዘይሕለል ጻዕሪ ክትግንዘቦ ከም እትኽእል ኣይትዘንግዕ። በኣኻ ተደላይነታ እናወሰኸ ኣብ ዝመጻሉ እዋን ሓለፋ ክትደክም ኣለካ። ብተወሳኺ ጓል ኣንስተይቲ መጻኢያ ኣብ ሓደጋ ካብ ዘውድቕ ርክብ ከም እትጥንቀቕ ተረዳ። ዝኸበርካ ሓውና ሙሲ ኣብ ቁም ነገር ጥራይ እናዳብካ ከም እምኒ ኣይትትረራ። ቁም ነገር ንበይኑ ከሰልክያ ይኽእል እዩ። ደቂ ኣንስትዮ ሰሓቕ፣ ምዝንጋዕ፣ ዋዛ፣ ቅብጥሮት ወዘተ ከም ዝደልያ ኣስተብል። ብዘይ ናይ ፍቕሪ መማቕርቲ የፍቅረክየ እንተበልካያ ዳርጋ ጽልእኒ ትብላ ከም ዘለኻ እውን ፍለጥ።
ስለዚ ነቲ ካብ ግዜ ናብ ግዜ ኣብ ኣእምሮኻ ባዕልኻ ዘማዕበልካዮ ጽልኢ ደምሲስካ ብሓድሽ መንፈስ ክትቀርበን ከም ዘለካ ኢና ንምዕደካ። ምክንያቱ ኩሉ ሓሳባትካ ብቑኑዕ መንገዲ ምስኸውን ጥራይኻ ክትዕወት እትኽእል። ክቡር ሓውና ሞሲ በዛሃብናካ መልሲ ዓቂብካ ክትከውን ሙሉእ ተስፋና። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ዝኸበርኩም ተኸታተልትና ንሎሚ ዝበልናዮ ትሕዝቶ እዚ ሰማዕኹሞ እዩ ነይሩ። በዚ ንቕርበልኩም ዘለና መደባት ዓቂብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም በተም ካልኦት መደባትና ተዘናግዑ። ክቡራት ተኸታተልትና ሱታፊኹም ኣብ መደብና ዕዙዝ ስለ ዝኾነ ርእይቶ መእረምታን ነቐፌታን ኣብ ምሃብ ኣይትዕመቑ። ከምኡውን ብወገንና ክቐርብ ኣለዎ ትብልዎ መደባት ጅባ ኾንብለኩም ወትሩ ቁርባት ኢና። ኩሉ እቲ ዝቕጽል መደባትና ኣብ ሰዓቱ መታን ክበጽሐኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃንኩም እሞ ኣይትረስዑ እናበልና ብምክትታልኩም ኣዝና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርና ዘናግዕን ትሕዝቶታት ክሳብ ንራኸብ ሰላም ጥዕናን ራህዋን ንኹልና ሰሰናዩ። ሲኔማ ሰመረ